እዚ ነገር እዚ ተሓሳሲብኩም ፈልጥ ዶ? ገለ ውሑዳት ሰባት ሕልምታቶም እንዳስመሩ ብሉጽ ህይወት ክነብሩ እንከለዉ፣ መብዛሕትና ድማ ኣብ ድኾነ ቦታ ተቐርቂርና ሕልምታትና ከየስመርና ንተርፍ ዘለና ስለምንታይ እዩ ኣሕዋተይ? እዚ ነገር እዚ መቸስ ንኹላትና የተሓሳስበና እዩ። እቲ መልሲ ኮይኑ ዝስምዐና ድማ እዞም ሰባት እዚኦም ድኾነ ዓይነት ክእለት ስለ ዘለዎም ወይ ድኾነ ዓይነት ሞያ ስለ ዘለዎም ወይ ብነብሶም ንፉዓት ስለ ዝኾኑ ወይ ድማ ገለ ዕድላት ስለ ዝተፈጠረሎም ኮይኑ እዩ ዝስምዐና። እቲ መልሲ ግን ኣብኡ ኣይኮነን ዘሎ። ዓወት ተደኲኑ ዘሎ መዓልታዊ ኣብ እንገብሮም ንኣሽቱ ልምድታት እዩ ኣሕዋተይ። ዝኾነ ዓቢ ጌጋ ሕልምታትና ንኸይነስምር ዝኸልከለና ኮይኑ ክስምዐና ይኽእል ክኸውን እዩ። ግን ድማ ቀተልቲ ኮይኖም ዘይስምዑና ወይ እቲ ናትና ግዜ ደይወስዱ ኮይኖም ዝስምዑና ወይ ሞር ኮምፎርተብል ንኽንኮን ወይ ድማ ሞር ምቸት ንኽስምዐና ዝገብሩ ዘለዉ ንኣሽቱ ከነወግዶም ዘለና ልምድታት ኣለዉ። ብፍላይ ድማ ኣብ ናይ ሎሚ ቪድዮ እንሪኦም ሰለስተ ብስውር ወይ ከዓ ብሕቡእ እቲ ናትና ሕልሚ ዝቐትሉ ዘለዉ ጠባያት ወይ ከዓ ባህርያታት ወይ ድማ ልምድታት እዮም። ነዘን ሰለስተ ልምድታት እዚአን ከነስተኻኽለን እንተ ደኣ ክኢልና ከዓ እመኑኒ ኣሕዋተይ፣ ኣነ እውን ምስ ኣስተኻኸልክዎን ሕልምታተይ ንኸስምር ስለ ዝሓገዛኒ ንዓኹም እውን ከም ዝሕግዛኹም ኣይጠራጠርን እየ። ናብ ዩትዩብ ቁም ነገር ንምርኣይ፣ ነብስኹም ንምስሓል፣ ነብስኹም ንምዕባይ ትመጹ እንተ ደኣ ሃሊኹም ኣብ ልክዕ ቦታ ኢኹም ዘለኹም። ሳብስክራይብ ብምግባር ቤተሰብ ኩኑ። ምሳኹም ዘለኹ ካልድ ሓውኹም እየ። ብቐጥታ ናብዘን ሰለስተ ከነወግደን ዘለና ልምድታት ከብለኩም። መቸም ኩላትና ሕልምታት ኣለና እዩ። እዞም ሕልምታትና በርዒኖም ዝተርፉ ዘለዉ ግን ንምንታይ እዮም እንተ ደኣ ኢልኩምኒ፣ እታ ቀዳመይቲ ወሳኒት ዝኾነት ነገር እቲ ቁኑዕን እቲ ፍጹምን ዝኾነ እዋን ወይ ከዓ ግዜ ንጽበ ስለ ዘለና እዩ። ፐርፌክት ዝበሃል ግዜ የለን ኣሕዋት። ምናልባት ኩላትና ገለ ክንጅምሮ ንሓስቦ ቢዝነስ ክህሉ ይኽእል ይኸውን፣ ገለ ክንመሃሮ ንደሊ ቋንቋ ክህሉ ይኽእል ይኸውን፣ ወይ ድማ ኣብ ጥዕናና ዝኾነ ለውጢ ከነምጽእ ደሊና ክንከውን ንኽእል። ብተፈላለየ እንሓልሞ እንሓስቦ ነገራት ኣሎ እዩ። መቸም ሕልሚ እንተዘይህልወና ነይሩ እውን እቲ ንነብረሉ ዝነበርና ቦታ ገዲፍና ናብዚ ሕጂ ሰዓት ዘለናዮ ቦታ ነዚ ኩሉ መስገደል ነዚ ኩሉ ፈተነታት ሓሊፍና ኣይምኸድናን ነርና። ገሊና ወለድና ንምእላይ፣ ገሊና ደቅና ንምእላይ፣ ገሊና ድኾነ ሓሸ ህይወት ንምንባር ኢልና መቸስ ኣብዚ ቦታ ዘለና ኢና። ግን ንምንታይ እቲ ሕልምታትና ከይሰመረ ዝተርፍ ዘሎ? ንምንታይ እዩ ድብርዕን ዘሎ እንተ ደኣ ኢልኩምኒ፣ እታ ቀዳመይቲ ወሳኒት ዝኾነት ግዜ ኣሕዋት፣ እቲ ድኾነ ገንዘብ ክሳብ ንረክብ ወይ ድኾነ ጽቡቕ ግዜ ክሳብ ድመጽእ፣ ድሓሸ ግዜ ክሳብ ዝመጽእ፣ ሲስተም ናይቲ ዓዲ ክሳብ ድስተኻኸል፣ ናብ ኤሮጳ ክሳብ ንኸይድ፣ ኣብ ኣፍሪቃ እንተ ደኣ ሃሊና፣ ወይ እውን እቶም ኣብ ኤሮጳ ዘለና ከዓ ድኾነ ዓይነት ስራሕ ክሳብ ንረክብ፣ እቲ ቋንቋ ብዝግባእ ክሳብ ንለምዶ፣ ገለ መለታት ድኾነ ጽባሕ ይጽንሐለይ ኢልና ዝገደፍናዮ እሞ ድማ ድሓሸ ወይ ድማ ቅኑዕ ድኾነ፣ ብሉጽ ድኾነ፣ ፐርፌክት ድኾነ ወይ ከዓ ፍጹም ድኾነ ግዜ ክመጽእ ኢልና ንጽበ ስለ ዘለና እዩ። ግን ኣሕዋት፣ it is now or never። ምናልባት እቲ ንሓስቦ ዘለና ሕልሚ ከነስምሮ እንተ ደኣ ኮይና፣ በቲ ሕጂ ዘለና ነገር ክንጅምር እንተዘይክኢልና፣ እቲ ዝዓበየ ማሕለኻ ዝኾነና ዘሎ ነገር ንሱ እዩ። ሓደራ ኣሕዋት፣ ዝሓሸ ግዜ ክመጽእ ኢልካ ዘይምሕሳብ እዩ እቲ ዝበለጸ ነገር። እቲ ምንታይሲ፣ ሎሚ እንተ ደይ ጀሚርና፣ ጽባሕ ብጣዕሳታት ጥራይ ክትመልእ፣ ብጣዕሳታት ናይ ትማሊ ክገብሮም ነይርኒ ንብሎም ነገራት ኢና ከዓኒ ንህይወትና ብኡ ነገር እንዳበላሸናያ ክንነብር። ስለዚ ኣሕዋት፣ እንታይ ንግበር እንተ ደኣ ኢልኩምኒ፣ በታ ዘላትና ንጀምር። እቲ ዝበለጸ ዝሓሸ እንብሎ ግዜ ክመጽእ ኣይንጸበ ኢና። ኣነ እውን መሲልኒ ኣሕዋተይ፣ ናብ ኤሮጳ ክኸደሉ ዝኽእል መንገድታት የብለይን። ምናልባት ኣጆኻ ኢሉ ወይ ድማ ድኾነ ገንዘብ ክሰደለይ ድኽእል ወይ ድኾነ ዓይነት ክገብረለይ ድኽእል ቤተሰብ የለን። ዓቕሚ ስለ ዘይብሉ እምበር ዘይደለየ ኮይኑ እውን ደይ ክኸውን ይኽእል እዩ። ኦፍ ኮርስ ንሱ እዩ እቲ መልሲ። ግን ኣሕዋተይ፣ እቲ ሓደ ክንግንዘቦ ዘለና ነገር እንተ ደኣ ሃልዩ፣ እቶም ኣብ ኣፍሪቃ ዘለና ኤሮጳ ክሳብ ንኸይድ ንብል እንተ ደኣ ሃሊና፣ we don't know ጽባሕ ንግሆ እንታይ ህይወት ኣብ ኤሮጳ ከም ደጋጥመና ወይ እውን ኣብኡ ድወስደና ሰብ ደይ ክህሉ ይኽእል ይኸውን እዩ። ገሌና ከዓ ሲስተም ናይቲ ዓዲ ክሳብ ድስተኻኸል ክንብል ንኽእል ንኸውን ኢና። ገሌና ገንዘብ ክሳብ ድእክብ ንብል ክንህሉ ንኽእል ንኸውን ኢና። ስለዚ ኣሕዋት፣ እዞም በቃ ንጽባሕ ይጽንሓለይ ኢልና፣ ምኽንያቱ ሎሚ እቲ ፍጹም ዝኾነ ግዜ ስለ ዘይኮነ፣ ጽባሕ ክመጽእ ኢልና ንትስፎ ስለ ዘለና ጥራይ ነቐምጦም ዘለና ነገራት ክንቀትሎም እንተዘይክኢልና፣ እመኑኒ ኣሕዋተይ፣ በታ ዘላትናን ኣብቲ ዘለናያን እንተዘይጀሚርና፣ ብተኣምር ሕልምታትና ኣይከነስምር ኢና። ኣነ ድማ እቲ ዝገበርኮ ነገር ሓደ እንተ ደኣ ሃልዩ ንሱ እዩ። ብኸመይ ሰብ ክዓቢ ዝኽእል፣ ብኸመይ ኣእምሮኡ ከስፍሕ ዝኽእል፣ ብኸመይ ኣብ ዘለዎ ዓዲ ኮይኑ ህይወት ከመይ ከም ትሰርሕ ተረዲኡ ኣብ ህይወት ዝደልዮ ዓይነት ውጽኢት ክረክብ፣ ብዙሕ መጽሓፍቲ ከንብብ፣ ብዙሕ ቪድዮታት ክርኢ፣ ዝተፈላለየ ፖድካስት ገለመለታት ሰርች ክገብር፣ ዝኾነ ቢዝነስ ከመይ ከም ዝጅመር መጽሓፍቲ ከንብብ፣ ነዚ ነገራት እዚ ብዝግባእ ከተግብር፣ ንዕኡ ከጽንዕ ምጀመርኩ ከዓ፣ ኦፍ ኮርስ፣ እቲ ዝበለጸ ዝሓሸ ግዜ ባዕለይ ክፈጥሮ ደኣ እምበር፣ እቲ ዝበለጸ ግዜ ክመጽእ ኣይተጸበኹን ነይረ። ስለዚ ሓደራ ኣሕዋት፣ ኩላትና ብጣዕሚ ተሽክዐና ዘላ እሞ ድማ እንተ ደኣ ከነስተኻኽላ ክኢልና ከዓ፣ ህይወትና ከተስተኻኽለና ትኽእል ፐርፌክት ዝበሃል ግዜ የለን። ድኾነ ቅኑዕ ዝበሃል፣ ፍጹም ዝበሃል እዋን የለን። በቲ ዘለና፣ ምስቲ ሕመቕና፣ ምስቲ ዘለና፣ ነቲ ቃል ይቕሬታ፣ ምስቲ ዘለና ጎደሎታት፣ ምስቲ ዘለና የብለይን እንብሎ ዘለና ነገራት፣ ነታ ሓንቲ ዘላትና ነገር ወላ ተጠቒምና ክንጅምር እንተ ደኣ ክኢልና፣ እመኑኒ እመኑኒ ኣሕዋተይ፣ ጽባሕ ንግሆ ዝሓሸን ዝበለጸን ህይወት ምፍጣርና ዘይተርፍ እዩ። ሎሚ እንተዘይጀሚርና ግን ንመዋእል ከም ዘይንጅምር ኣይትጠራጠሩ ኢኹም። ስለዚ ሓደራ ኣሕዋት፣ እቲ ፍጹም ግዜ ክመጽእ ኣይንጸበ፣ ሎሚ ብዘለና ንጀምር። ብዘለና ነገር ክንጅምር እንተዘይክኢልና ኣሕዋተይ፣ ዓመታት ክሓልፉ እዮም፣ ዕድላት ከምልጡና እዮም። ካባና ድማ እቲ ናትና ሕልምታት እንዳጠፍአ እዩ ክኸይድ። ስለዚ ብኢድና እንታይ እዩ ዘሎ? ረእይዎ ኢኹም፣ ሶሻል ሜድያ ቀሊል ነገር ኣይኮነን። ብዝግባእ ክንጥቀመሉ እንተ ደኣ ክኢልና ናይ AI ዘመን እዩ። ቋንቋ ዲና ክንመሃር ደሊና? ፕሊስ፣ ዝኾነ ግዜ ንጸበ። እትው ኢልና ዝተወሰነ ቃላት ካብ እዚ ትርእይዎ ዘለኹም ቴክኖሎጂ ተጠቒምና ብዝግባእ ኣብ ቻት GPT ከይድና ዲና፣ ወላ ኣብ ጀሚናይ ከይድና ዲና፣ ወላ ጉግል ሓቲትና ዲና፣ ኣብ ቲክቶክ ኣቲና ዲና፣ ዩቲብ ኣቲና ዲና፣ ኢሉ መዓት ኣማራጺታት እዩ ዘሎ። እቲ ቋንቋ እቲ ክንጅምሮ ንኽእል ኢና። ገለ ቢዝነስ ዲኹም ክትጅምሩ ደሊኹም? እቲ ቢዝነስ እቲ ገንዘብ ክሳብ ትረኽቡ ኣይትጸበዩ ኢኹም። እኳ ደኣ ቢዝነስ ሞዴል ከመይ ከም ዝስራሕ፣ እቲ ቢዝነስ እቲ እንታይ እዩ ዘድልዮ፣ ብኸመይ ክሰርሕዎ ዘለኩም፣ እንታይ ነገራት ነቲ ቢዝነስ እቲ ንኸተዐንትርዎ፣ ጀሚርኩም ንኽትውድእዎ ዝገብሩ ነገራት፣ ቱልስ ወይ ከዓ እቶም ዘድልዩና መሳርሒታት እንታይ እዮም ነጽንዕ፣ ንመሃር። ብዝግባእ እዚ ነገር ክንገብር እንተ ደኣ ክኢልና፣ መጽሓፍቲ ክነንብብ፣ ብዛዕባ እቲ ነገር እቲ ቪድዮታት ክንርኢ፣ ክንመሃር እንተ ደኣ ክኢልና ከዓ፣ ጽባሕ ንግሆ ኣሕዋት፣ ጽቡቕ ዝኾነ ሓሳብ ወይ ከዓ ጽቡቕ ዝኾነ ፍልጠት ሒዝና ስለ ዘለና፣ እቲ ዝሓሰብናዮ ነገር ሎሚ እንተጀሚርና ኣብ መወዳእታ ከነብጽሖም ኣይትጠራጠሩ ኢኹም። እታ ካልኣይቲ ሕልምታትና ትቐትል ደላ ወሳኒ ዝኾነት ነገር ደይነስተብህለላ፣ ግን ከዓኒ ገለ ኮምፎርት ወይ ከዓ ገለ ምቾት ስለ ትህበና ነተግብራ ዘለና ነገር ከዓ እንታይ እንተ ደኣ ኢልኩምኒ፣ ኣብ ዲስትራክሽን ኢና ንነብር ዘለና ወይ ከዓኒ ብጣዕሚ ትኹረትና ተበታቲኑ፣ ብፍላይ ድማ እዚ ሕጂ ዘሎ ሶሻል ሜድያ እቲ ናትና ኤነርጂ እንዳወሰዶ፣ እቲ ናትና ግዜ እንዳወሰዶ ብጣዕሚ እንዳተበታተነ እዩ ዝኸይድ ዘሎ። ዝኾነ ኖቲፊኬሽን ኣቱ፣ ገለ ሜሴጅ ይመጸና፣ በዚ ዝኾነ ቪድዮ ይመጽእ፣ ኣብ ዩቲብ ገለ ይጸዓን፣ መሊስካ ካልእ ቪድዮ፣ መሊስካ ካልእ ቪድዮ። 1 ደቂቕ፣ 2 ደቂቕ፣ 3 ደቂቕ ኢልካ ገለ ሰርች ክትገብር ደኣተኻ ሰዓታት ኣብቲ ሶሻል ሜድያ ተተሕልፍ። እሞ ኸ ድጠቅም ድዩ እንተ ደኣ ኢልና መብዛሕትኡ ረእይዎ ኢኹም። ድኾነ ኢንስታንት ድኾነ ግራቲፊኬሽን ድህበና ወይ ከዓ ድኾነ ንግዜኡ ድኾነ ዓይነት ደስታ ስለ ዝህበና ኢና ንኣትዎ። ኣብቲ ሶሻል ሜድያ እቲ ወይ ኣብ ቲክቶክ ኣብ ገለ እንተኣቲኹም መብዛሕትኡ ሰብ እውን እቲ ቁም ነገር ድዩ ድኽተሎ ወይ እቲ ቁም ነገር ድዩ ጽቡቕ ገይሩ፣ ንዕኡ ድዩ ድኽተሎ ወይ ንዕኡ ድዩ ድስዕቦ እንተ ደኣ ኢልኩም ንሪኦ ዘለና ነገር እዩ ኣሕዋተይ። እቲ ናትና ትኹረት ማለት ከዓኒ ናትና ህይወት እዩ። ትኹረትና እንተ ደኣ በዚ ናይ ሶሻል ሜድያ እንሪኦ ዘለና ዝተፈላለየ ትሕዝቶታት ኮንተንትስ እንተ ደኣ ድውሰድ ሃልዩ ድማ ኣሕዋተይ፣ ትኹረትና እንዳተበተነ ሕልምታትና ከነስምር ዘኽእለና ዝነበረ ኤነርጂ ድማ እንዳጠፍአ እዩ ክኸይድ። እንተ ደኣ ሎሚ ኣብዚ ቲክቶክ እዚ፣ ኣብዚ ፌስቡክ እዚ ዝኾነ ሪኣክሽን ድዩ፣ ዝኾነ ካልኦት ሰባት ዝሰርሑ ቪድዮታት ድዩ፣ ሜይቢ ገሊኡ ክትዘናግዕ ኢልካ ትኣቱ እሞ ግን ወላ ሓንቲ ቁም ነገር ዘለዎ ምዝንጋዕ እውን ኣይከውን እዩ። ጀስት ወረታት ጥራይ ዝኸውን። ኣቲኻ እንተ ረኣኻዮ 5 ሰዓታት፣ 4 ሰዓታት ናይ ህይወትካ ወፊኻሉ ኣለኻ። እሞ እንታይ ኮይኑ እዩ ደኣ ሕልምኻ ደይሰምር? ንምንታይ ደኣ እሞ ክሰምር ሕልምኻ? ኦፍ ኮርስ ደይሰምረሉ ምኽንያት እዚ እዩ። ስለዚ ሓደራኹም ኣሕዋት፣ ሕልሚ ትኹረት ከም ዘድሊ ንረዳእ። ምናልባት ኣብቲ ሶሻል ሜድያ እትው ኢልና ውፅእ ንብል ዘለና ሓደ ነገር ንረደአና እዩ። እትው ኢልና ኣብኡ ውፅእ ክንብል ከለና ገለ ኤነርጂ ካብኡ ኢና ንወስድ ዘለና፣ ወይ ኔጌቲቭ ኤነርጂ ወይ ፖዚቲቭ ኤነርጂ። ስለዚ እቲ ዲስትራክሽን ወይ ከዓ እቲ ናትና ሓሳብና ድበታትን ዘሎ ሶሻል ሜድያ ብዝግባእ ክንጥቀመሉ ንፈትን። እስኪ ንነብስና ንሕተታ፣ ሙሉእ መዓልቲ ትኹረተይ ኣበይ እዩ ዘሎ ንበል። ቢኮዝ ንምንታይ እንተ ደኣ ኢልኩምኒ፣ እቲ ናትና ኣቴንሽን እዩ እቲ ናትና ህይወት ዝሰርሖ። ትኹረት እንተ ደኣ ሃልዩ ከዓኒ ሕልሚ ክሰምር ድኽእል። ስለዚ ትኹረትና ካብቲ ናይ ሶሻል ሜድያ ነገራት ኣውፅእ ኣቢልና እንተ ደኣ ናይ ብሓቂ ኣብ ድኾነ መፅሓፍ ኣብ ምንባብ ከንሕልፎ እንተ ደኣ ክኢልና፣ ብዛዕባ እቲ ንሓስቦ ዘለና ሕልሚ ንዑ ንኸነስምር ዝሕግዘና ቪድዮታት ክንርኢ እንተ ደኣ ክኢልና፣ which is ዝጠቅም ቪድዮታት እንተ ደኣ ዝጠቅም ድኾነ ዓይነት ኤክሰርሳይዝ ክንሰርሕ ክኢልና፣ ሎሚ 5 ሰዓታት ኣብ ሶሻል ሜድያ ግዜና ምውፋይ ገዲፍና 1 ሰዓት ጥራይ ሕልምታትና ኣብ ምስማር ክሕግዘና ዝኽእል ነገራት ከነተግብር እንተ ደኣ ክኢልና፣ ትኹረትና ንዑ እንተ ደኣ ሂብናዮ፣ ኣብ ዓመት ብትኹረት ዝሰራሕናለን 365 ሰዓታት ክህልዋና እየን። እዚ ድማ ሓደ ዓይነት ሰብኣይ ክገብረናን እዩ። ዓሚ ታሪኽ ይኸውን፣ ሎሚ ሓድሽ ዝኾነ ህይወት ድማ በዞም ልምድታት እዚኦም ክንሃንጽ ኢና። እዚኣታ ካልኣይቲ እያ። ናፍታ ሳልሰይትን ወሳኒት ናይ መወዳእታን ከብለኩም። ቅድሚ ናፍታ ሳልሰይቲ ምሕላፍና ግን ብሉጻት ሓደ ሓበሬታ ኣለኒ። ንሱ ድማ ሰርበተ ከውለጡ ንኩለንትና ዕቤት ዝተሰመነ ኦንላይን ስልጠናና ንመበል 17 ዙር ይካየድ እዩ ዘሎ። ኣብ ተሪፉ ዘሎ ውሑዳት ቦታታት ድማ ቦታኹም ንኸተውሕዙ በዚ ብታሕቲ ዘሎ ናይ ዋትሳፕ ናምበር ጌርኩም ንኽትምዝገቡን ካብ ሕሉፍኩም ብምልቓቕ ኣብ ሕጂ ሰዓት ብምንባር ድማ ዝሓሸን ዝበለጸን መንነት ወኒንኩም ሕልምታትኩም ንኸተስምሩ ጀባ ኣብለኩም። በዚ ናምበር እዚ ደውሉልና፣ ሕጂ ተመዝገቡ። ናብታ ሳልሰይቲ ከብለኩም። እዛ ሳልሰይቲ ኣዝያ ሓደገኛ ዝኾነት ግን ከኣ መብዛሕትና ከይተረደእና ነተግብራ ዘለና ነገር እንታይ እንተ ደኣ ኢልኩምኒ፣ ኔጌቲቭ ዝኾነ ሰልፍ ቶክ እዩ፣ ወይ ከኣ ኣሉታውያን ዝኾኑ ነገራት ንነብስና እንተ ደኣ ንነግራ ሃሊና፣ ብኣፍና ኢና ንእሰር፣ ብኣፍና ኢና ኸኣ ንፍታሕ ኣሕዋተይ። ስለዚ እቶም ኣብ ኣእምሮና 10 ግዜ እንዳተመላለሱ ኣነ ኣይክእልን እየ፣ ኣነ ኣይኮነለይን እዩ፣ ኣነ እኮ ዓቢ እየ፣ ኣነ እኮ ስደተኛ እየ፣ ኣነ እኮ ከምዚ እየ፣ ድረብሕ ሰብ ኣይኮንኩን፣ ከምዚ ኣይኮንኩን ገለ እንዳበልና ንነብስና ንህባ ዘለና ከይተረደእና ንነብስና ንኣስረላ ዘለና ነእትዋ ዘለና ማሕዩር፣ ነዚ ነገር እዚ ክንብንጥሶ ወይ ከዓ ንዕኡ ክንገድፎ እንተዘይክኢልና፣ መንን ኣሕዋተይ ሕልምታትና ካብ ምስማር ዝኽልክለና ዘሎ ንሱ ደኣ እምበር ካልእ ነገር ኣይኮነን። ስለዚ ኣእምሮና ከዓ ሓደ ደጋጊምና ዝነገርና ታሪኽ እዩ ዝኣምኖ። ስለዚ ኩሉ ግዜ ነዚ ታሪኽ እዚ ንደግም እንተ ደኣ ኮይንና፣ ኣነ ኣይክእልን እየ፣ ኣነ ኣይረብሕን እየ፣ ኣነ እኮ ኣይኮነለይን እዩ፣ ዕድል ድበሃል የብለይን እንዳበልና እሞ ድማ ከምዚ ቀዲምና ክንዘራረበሉ ዝጸናሕና ሶሻል ሜድያ እዚ ደምጽኦ ሓደ ነገር እንተ ደኣ ሃልዩ፣ ምስ ካልኦት ሰባት ነብስና ነወዳድራ እንተ ደኣ ሃሊና፣ እቲ ውድድር እቲ ጽቡቕ ዘይኮነ ሕማቕ ይኸውን። እቲ ምንታይሲ ናይዞም ሰባት እዚኦም ጽቡቕ ነገራት ምስቲ ናትና ሕማቕ ነገራት እንዳምጸና ኢና ከነወዳድሮ። ኣብዚ ሶሻል ሜድያ ፖስት ዝግበር ከኣኒ ኩሉ ሰብ ሕመቑ ኣምጺኡ ኣብዚ ሶሻል ሜድያ እዚ ኣየስጥሖን እዩ። እኳ ደኣ እቲ ናቱ ጸጽቡቕ ነገራት ጸጽቡቕ ጎንታት እዩ ደምጽኦ። ስለዚ እሱ ጽቡቕ ህይወት ኣለዎ፣ ኣነ እኮ የብለይን፣ ኣነ እኮ ኣይረብሕን እየ፣ ዕድለኛ ኣይኮንኩን ንኽንብል ድማ ገብረና ኣሎ እዩ። ብቓላትና ኢና ንእሰር ኣሕዋት። ስለዚ ኦፍ ኮርስ ነቲ ነገር እቲ እኮ ሕጂ ሰዓት ደይ ክንክእሎ ወይ ከዓ ንዕኡ ንኽንክእል ዘኽእለና ልምዲ ደይ ክህልወና ክኽእል ክኸውን እዩ። ግን እንታይ ንበል፣ ኣይክእልን እየ ካብ ምባል፣ ሕጂ ሰዓት ኣይክእልን እየ ዘለኹ ግን ድማ ክመሃር እየ። ከቢድ እዩ ኣይንበል። ከቢድ እዩ ግን ከዓ ነዚ ነገር እዚ ከመይ ገይረ እየ ክኽእሎ ዝኽእል ወይ ድማ ኣይከኣልን እዩ ኣይንበል። ኢትስ ኢምፖሲብል ወይ እዚ ኣይከውንን እዩ ኣይንበል ኣሕዋት። እኳ ደኣ ኦፍ ኮርስ እዚ ነገር እዚ ከቢድ እዩ ግን ከመይ ገይረ እየ ክኽእሎ ዝኽእል ኢልና ድማ ንነብስና ጸጽቡቕ ነገራት ንንገራ። ይኽእል እየ ንበል። ኦፍ ኮርስ ንኽንክእል ዝፈጠረና ፈጣሪና ድማ ጽባሕ ንግሆ ኣይከሕፍረናን እዩ። ሓደራኹም ኣሕዋት፣ ብኣፍና እነውጽኦ ዘለና ቃላት ግን ይኣስረና ከም ዘሎ ንረዳእ ኢና። ህይወት እቲ ምንጩ ድማ ካብ ምንታይ እንተ ደኣ ኢልኩምኒ፣ ካብቲ ንነብስና እየ ኢልና ሒዝናዮ ዘለና መንነት እዩ። መንነትና ክቕየር እንተ ደኣ ኮይኑ፣ ሕልምታትና ከነስምር እንተ ደኣ ኮይንና ድማ፣ መጀመርያ ንነብስና ከም ትኽእል ፈጣሪ ሒዝና ድማ እቲ ሕልሚ እቲ ከነስምሮ ከም እንኽእል ደጋጊምና ንነብስና ንንገራ። ሓደራኹም ኣሕዋት፣ ነዘን ሰለስተ ነገራት ብዝግባእ እንዳስተኻኸልና ንኺድ ኢና። እቲ ናትና መጻኢ ድማ ይሰምዓና ከም ዘሎ ተረዲእና፣ ጸጽቡቕ ነገራት ናብ መጻኢና ንዝራእ ኢና። እንተ ደኣ ልብና ጸጽቡቑ ዘሪእናላ ድማ፣ ጽቡቕ ነገራት ኣብ ህይወትና ከም ድመጽእን እቲ ዘይንኽእሎ ዘለና ነገር ንኽንክእል ድማ ፈጣሪ ከም ድሕግዘናን ኣይትጠራጠሩ ኢኹም ኣሕዋተይ። ስለዚ ሓደራ ናብ ዝደለናዮ ቦታ ንምንታይ ከም ንኸድና፣ ነዚ ኩሉ መስዋእትነት፣ ነዚ ኩሉ መስገደላት፣ ነዚ ኩሉ ፈተነታት ንምንታይ ከም ድሓለፍናዮን እቲ መስዋእትነት ንምንታይ ከም ድኸፈልናዮን ትዝ በለና። ምናልባት ንወላዲትና ኢልና፣ ንወላዲና ኢልና፣ ንደቅና ኢልና፣ ንኣሕዋትና ኢልና፣ ንስድራና ኢልና ኢና ኦፍ ኮርስ ኩላትና ኣብ ከምዚ ዓይነት ህይወት ዘለና። ስለዚ ሓደራ ኣሕዋት፣ ብናይ ካልኦት ሰባት ህይወት ምቕናእ ደይኮነ፣ በቲ ናይ ካልኦት ሰባት ህይወት ኢንስፓየር ምዃን ወይ ከዓ በቲ ናቶም ምንቕቓሕ እዩ ዘድልየና ዘሎ። ስለዚ ኣሕዋት፣ ኣብ ጥቓኹም ሓደ ምናልባት ሕልሙ ደስመረ ወይ እውን እቲ ዝሓስቦ ህይወት ዝነበረ ሰብ እንተ ደኣ ሃልዩ፣ ከይድኩም ብኸመይ ኢኻ ጌርካዮ በልዎ። ካብኡ ገለ ልምዲ ውሰዱ ኢኹም። ሓደራ ኣሕዋት፣ ዕላማና ድማ ኣይንረስዕ ኢና። ፈጣሪ ሓጊዝና ድማ ኩላትና ዝሓሸን ዝበለጸን ህይወት ከም ንነብር ኣይጠራጥርን እየ። ስለዚ ሓደራኹም፣ እቶም ሕልምታትና ዝቐትሉ ዘለዉ እንታይ እዮም እንተ ደኣ ኢልኩምኒ፣ እዞም ክንብሎም ዝጸናሕና፣ እታ ቀዳማይ ትጽቢት እዩ። እቲ ካልኣይ ከዓ ዲስትራክሽን እዩ። እቲ ናትና ትኹረት ይበታተን ስለ ዘሎ እዩ ነዚ ሶሻል ሜድያ እዚ ብዝግባእ ንጥቀመሉ። እንደገና ድማ ንነብስና ኣሉታዊ ዝኾነ ነገር ኣይንንገራ ኢና። ነዞም ወሰንቲ ዝኾኑ ግን ከዓ ኣዝዮም ቀለልቲ እንተ ደኣ ተግባራት ብዝግባእ ከነተግብሮም ክኢልና ከዓ፣ እመኑኒ ኣሕዋተይ፣ እቲ ሓቀኛ ዝኾነ ብሉጽ ዝኾነ ሕልምታትና ከነስምረሉ ንኽእል መንገዲ ከዓ ሽዑ ኢና ንኽተሎ። እዚ ሓሳብ እዚ እንተ ደኣ ፈቲኹሞ ናብ ካልኦት ሰባት ሼር ግበርዎ ኢኹም። ሓደራ ኣሕዋት፣ ሎሚ እተስተኻኽልዋ ወይ ድማ ሎሚ ጀሚረ ኣለኹ፣ እዘን ነገራት እዚኤን ከስተኻኽለን እየ እትብልዋ ነገር እንተ ደኣ ሃልያ ካብ ኮመንት ላ፣ ምናልባት ካልእ ዝረሳዕክዎ ወይ እውን ኦፍ ኮርስ ብዙሕ ኣሎ እዩ፣ ደይ መሪጸ እዘን ሰለስተ ስለ ደምጻእክልኩም እዩ። ስለዚ ኣብ ታሕቲ ከዓኒ እዚ ነገር እዚ ከዓ እንተ ድውስኽ ትብልዎ እንተ ደኣ ሃልዩ ኣብ ኮመንት ኣፍልጡኒ ኢኹም። ሳብስክራይብ ደይገበርኩም እንተ ደኣ ሃልዩኹም ሓደራኹም ኣሕዋት፣ እቲ ናትኩም ሳብስክሪፕሽን ንዓና እውን ኣዝዩ ስለ ዘገድሰና ሳብስክራይብ ብምግባር ቤተሰብ ኩኑ ኢኹም። ንዓኹም ግዜ ትወስደልኩምን እያ፣ ዝኾነ ገንዘብ እውን ኣይትኸፍሉናን ኢኹም። ሳብስክራይብ ጥራይ እንተ ደኣ ጌርኩም ድማ ናብ ካልኦት ሰባት ንኽባጻሕ እዚ ቪድዮ እዚ ስለ ድሕግዝ ላይክ ግበርዎ እንተፈቲኹሞ እዚ ቪድዮ። ሳብስክራይብ ብምግባር ድማ ቤተሰብ ኩኑ። ንካልኦት ሰባት እውን ሼር ግበርሎም። ኣብ ዝቕጽል ቪድዮ ክሳብ ንራኸብ ሰናይ ሰላም ንኹላትኩም ምነየልኩም። ባይ ባይ ጋይስ።